ሰላምታና ተቐበሉ ዝኸበርኩም ተኸታተልቲ ናይዛ ቻነል። ንሎሚ እውን ንጉዕዞ ሻምፒዮንነት ኣርሰናል፣ ንጉዳይ መሸጣ ሓላው ልዳት ኣስቶን ቪላ ኤሚሊያኖ ማርቲነዝ፣ ከምኡውን ንመስርሕ ምስግጋር ጋክፖ ናብ ሊቨርፑልን ኣመልኪትና ዘዳለናዮ ትንታነ ከነቕርበልኩም ኢና። ከም ወትሩ ምክትታልኩም ምሳና ይኹን። ብዕድላት ሻምፒዮንነት ኣርሰናል ክንፍልም። እቲ ግምታት ኸዓ ክወሃብ ከሎ ናይ ግድን እዩ። ምስቲ እታ ጋንታ ተካይዶ ዘላ ጉዕዞ ኣብ ግምት ኣእቲኻ እዩ እቲ ግምታት ዝወሃብ ዘሎ። ብሓፈሻዊ እውን እቲ ግምታት ጥራሕ ዘይኮነ፣ እታ ጋንታ እውን ካብ ግዜ ናብ ግዜ ውፅኢት ጥራሕ ዘይኮነ ተርእዮ ዘላ ተወዳዳርነት እዩ። መብዛሕትኡ እዋን ሰብ ናብቲ ውፅኢት የተኩር ኮይኑ ይስምዓካ። እቲ ውፅኢት ጥራሕ ኣይኮነን። እታ ጋንታ እውን ከም ጋንታ ካብ ግዜ ናብ ግዜ ምምሕያሻት ተርእዮ ዘላ ኣብ ኩሉ ቦታታት ከምተን ተጠመትቲ ጋንታታት ገይርዋ ኣሎ። ብሓፈሻ እውን ማይክል ኣርቴታ ከም ኣሰልጣኒ ኣቐዲሙ ከም ተጻዋታይ ናይዛ ጋንታ ነበረ። ሕጂ እዋን ከኣ ከም ኣሰልጣኒ ኣብ ምስልጣን ዓለም ደሕልፎ ተመክሮ ስጋዕ ክንደይ ዓቢ ምንባሩ ኣብዚ ሕጂ እዋን ዝያዳ ተራእዩ ኮይኑ ይስምዓኒ። ስለዚ ውህሉል ናይ ብዙሕ ነገራት ኮይኑ ይስምዓኒ። ቀዳምነት ሓደ ኣሰልጣኒ ኣቐዲሙ ምኩር ተጻዋታይ ነበረ እሞ ብምኩር ኣሰልጣኒ ደሓለፈ፣ ብፔፕ ጓርዲዮላ ደሓለፈ፣ ጸኒሑ እውን ናቱ ስታይል ናይ ፔፕ ጓርዲዮላ ከም ደለዎ ደይኮነ ምስ ኣርሰናል ብድኸይድ ዓይነት ስታይል ገይሩ ነታ ኣርሰናል ክሃንጻ ምኽኣሉ እዚ ብልጫታት ናይ ማይክል ኣርቴታ እዩ። ብሓፈሻ እውን እታ ጋንታ እውን ኣብ ውጽኢት ጥራሕ ደይኮነት እቶም ተጻወትቲ ንባዕሎም እዞም ሕጂ ነዛ ጋንታ ከም ኣዕኑድ ኮይኖም ኣቑሞማ ዘለዉ ተጻወትቲ እውን ኣገደስቲ እዮም። ኣብዚ እዋን እዚ ሓደ ብዕድመ ንኣሽቱ እዮም ክንጠቅስ ተኾይና ኦዲጋርድ 24 ዕድመ ጥራሕ ገይሩ ዘሎ፣ ሳካ 21፣ ማርቲኔሊ 21፣ ቤን ዋይት 25፣ ራምስዴል 24፣ ስሌባ 21። ንባዕሉ እዚ እውን ሓደ እፎይታ ድህብ እዩ። ንነዊሕ እዋናት ነታ ጋንታ ከገልግልዎ ከም ዝኽእሉ ቀረባ ኣብነት ኮይኑ ይስምዓካ። መንእሰያት ብምዃኖም ጥራሕ ዘይኮነ ግን ብቕዓት ዘለዎም። ኦዲጋርድ ካብ ሪያል ማድሪድ ናብ ኣርሰናል ክሰጋገር ከሎ ንምንታይ እዩ ተሰጋጊሩ? ኣብ ሪያል ማድሪድ እኹል ግዜ ናይ ምጽዋት ስለ ዝሰኣነ እዩ እምበር ብቕዓት ኣጉዲሉ ኣይኮነን። ሳካን ካልኦትን ከኣ ኣብዚ እዋን እዚ ካብ ግዜ ናብ ግዜ ምስቲ ናይ ማይክል ኣርቴታ ዝኸይድ ዓይነት ጥበባት እንዳቐሰሙ፣ ክእለትን ብቕዓትን እንዳቐሰሙ ከኣ ተመራጺት ሃገራዊት ጋንታ ምእታዉ ሳካ ንባዕሉ ሓደ ምዕባለ እዩ። ብኹሉ ሸነኻ ክትሪኣ ከለኻ እታ ጋንታ ደሓን ዝኾነ ምንቅስቓሳት ተርኢ ኣላ። ምኽንያቱ ዓሚ 21 22 ነበረ ዓመተ ስፖርት መበል ሓምሻይ እያ ነይራ። ኣብ ሓጺር እዋን ካብ ግዜ ናብ ግዜ ማይክል ኣርቴታን ተጻወቱን ነቲ ሒዝዎ ዝመጸ ፍልስፍና ናይ ጸወታ ስለ ብልክዕ ከተግብርዎ ዝጸንሑ ግን ኣብዚ እዋን እዚ ብ40 ነጥቢ ንፕሪመር ሊግ ትመርሖ ኣላ። እዚ ንባዕሉ ሓደ ነጥቢ ንሞራል ተጻወትን ዓቢ ድፍኢት ድህብ እዩ። እዚ ይኹን እምበር ትማሊ እውን 1-0 ተመሪሓ ናብ 3-1 ክትመርሕ ምኽኣላ እንታይ ደርእየካ? ናይ ቻምፒዮን ባህሪ ኮይኑ ይስምዓካ። ሓንቲ ጋንታ ቻምፒዮን ክትጉስግስ እንተኾይና እንታይ እያ ከተርኢ ዘለዋ? ተሳዒራ ጥራሕ ዘይኮነት ተሳዒራ ካብቲ ተሳዒራትሉ ዘላ ከመይ ገይራ ማዕረ ትኸውን፣ ካብ ማዕረኻ ከመይ ገይራ ንዓወታት ተመዓዱ። እዚ እውን ቀረባ ኣብነት ናይ ትማሊ እዩ። ናይ ምቅላስ መንፈስ። ምኽንያቱ ተመሪሕካ ጸኒሕካ ማዕረ ክትገብር ዘሎ ሃልኪ ንባዕሉ ፕሪመር ሊግ እዩ። ፕሪመር ሊግ ድሕሪ ክንደይ እዩ ዝመጽእ ዘሎ? ድሕሪ 44 መዓልቲ እዩ። ዋንጫ ዓለም ኣብ መንጎ ስለ ነበረ እቲ ጽልዋ ንባዕሉ እውን ኣሎ። ብዙሓት ተጻወቲ ካብ ጸወታ ወጻኢ እዮም ነይሮም። ስለዚ ናብ ጸወታ ኣትዮም ውጽኢት ከመዝግቡ ከለዉ መዓስ ኢኸ እቲ ቀንዲ ናይ ሞተረ ናይዛ ጋንታ ኮይኑ ዘሎ ኣብዚ እዋን እዚ ኣብ ደይ ኣለወሉ? ጋብርኤል ጂሰስ ስጋዕ ድመጽእ ወርሒ 2 የለን ምስ ኣርሰናል ብሰንኪ ኣብ ዋንጫ ዓለም ደጋጠሞ መሃሰይቲ ማለት እዩ። ስለዚ ቀንዲ ሓደ ለዋጢ ናይታ ጋንታ ዝነበረ ተጻዋታይ ከሲራ ከላ 3 ነጥቢ ሒዛ ክትወጽእ ከላ ነታ ጋንታ እቲ ግስጋሴኣ ጽቡቕ ከም ዘሎ ደእንፍት ኮይኑ ይስማዓኒ። እቲ ፍልልይ ብዙሕ ኣይኮነን፣ ምኽንያቱ ሸሞንተ እዩ ስጋዕ ማንቸስተር ሲቲ ትጻወት ማለት እዩ። ሸሞንተ ጥራሕ ኣይኮነን ግን እቲ ፍልልይ። እቲ ፍልልይ ኣብ መንጎ ኣርሰናልን ማንቸስተር ሲቲን ኣብዚ እዋን እዚ ኣብ መንጎ እታ ደሓየለ መስመር ምክልኻል ዘለዋን እታ ደሓየለ መስመር መጥቃዕትን ዘለዋን እዩ። እቲ ፍልልይ እውን እዚ እውን ከም ሓደ ነጥቢ ክንጠቕሶ ኣገዳሲ ኮይኑ ይስምዓኒ። ሲቲ ኣብዚ ዓመት እዚ 40 ጎላት ኣመዝጊባ ኣላ። ኣርሰናል ብኣንጻሩ 36 ኣመዝጊባ ኣላ። ስለዚ ቀዳምነት ማን ሲቲ ትመርሕ ኣላ ብሸቶ። እቲ ዝሓየለ መስመር ናይ ምክልኻል ኣብ ፕሪመር ሊግ ግን ኣርሰናል እዩ። እዚ እውን ንባዕሉ ሓደ ውጽኢት ኮይኑ ይስምዓኒ። ደል ወሃብ ቻካ ንእሽተይ ክንትንክፍ፣ እዚ ተጻዋታይ እዚ ብሰንኪ ስነ ምግባር ንመዝነት ሓለቓ ጋንታ ኣሕሊፉ ሂቡ እዩ ነይሩ ቅድሚ ሕጂ። ኣብ ደገፍቲ እታ ጋንታ ዘለዎ ትሑት ኣረኣእያ እውን ኣብዚ ዝሓለፈ ዓመታት ርኢናዮ ኢና። ኣብ ዝቐጸለ ቅድሚ ዋንጫ ዓለም ዝነበረ ጸወታታት ግን ቻካ ብደገፍቲ ናይታ ጋንታ ክነኣድ፣ ናብ ብቕዓት ክምለስ ርኢናዮ። ኣብ መንጎኡ ኸኣ ቁሩብ ስነ ምግባራት የጉድል እዩ፣ ኣብ ልዕሊ ተጻወትቲ በደላት ብምፍጻም ይኹን ብኻልእ። እስከ ንቻካ ኣብዛ ጋንታ ዘለዎ ጽልዋ ክሳዕ ክንደይ እዩ? ክሳዕ ክንደይ እዩ ንኣርሰናል እቲ ዝግባኣ ይህባ ኣሎ ክንብል ንኽእል? እቲ ኣበርክቶ ኣብ ቦትኡ እዩ። ናይ ብሓቂ ዓብዪ ኣበርክቶ እዩ ዘለዎ። ናቱ ኣበርክቶ ምህላው ጥራሕ ዘይኮነ ግን ሰንሰለታዊ እዩ። ሕጂ ግን እቲ ስጥመት መጺኡ ስለ ዘሎ ብምሉኦም ተጻወትቲ እቲ ካብኦም ዝግባእ ውጽኢት እታ ጋንታ ትረክብ ስለ ዘላ እታ ጋንታ ኣብ ዝለዓለ ጥርዚ በጺሓ ኣላ። ብፍላይ ከኣ እቶም ካብ ማእከል ንቕድሚት ገጾም ዝኸዱ ዘለዉ ኦዲጋርድን ቻካን እዚኦም እውን ፍሉይ ዝኾነ ምንቅስቓስ የርእዩና ኣለዉ። ምንቅስቓስ ጥራሕ ዘይኮነ ውጽኢት ዘለዎ ምንቅስቓስ እዩ። 100 ግዜ ናይ ዝፈተንካ ኣይኮነን። እንታይ ደኣ ካብተን 100 ክንደይ ሚእታዊት ኢኻ ናብ ጎል ቀይርካየን እዩ። ሕጂ ቻካ ናቱ ባህርያት ገለ ጸገማት ኣለዎ፣ ባህርያዊ ነገር እዩ። ብፍላይ ኣብታ ኣርሰናል ውጽኢት ኣብ ዘይነበረሉ ቲፎዞ ክጻወርዎ ስለ ዘይከኣለ ነቲ ጠለባት ናይ ቲፎዞ እሱ እውን ከማልእ ስለ ዘይከኣለ እዚ እቲ ምግርጫዋት ነይሩ። ኣብዚ እዋን እዚ ግን እቲ ውጽኢት ይርከብ ኣሎ። እታ ጋንታ እውን ትመርሕ ኣላ። ስለዚ እቲ ኣብ መንጎ ተጻዋታይን ቲፎዞን ዘሎ ዘይምርድዳእ ክውሕድ ናይ ግድን እዩ። ባህርያቱ ግን ባህርያቱ ክቕየር ኣይክእልን እዩ። ግን እንታይ እዩ ኣብ ብዙሓት ስለ ዝኣተወ ግን ክወሓጥ ይኽእል እዩ። ንባዕሉ እውን ኣርቴታ ከም ኣሰልጣኒ ከምዚ ዓይነት ባህርያት ዘለዎ ተጻዋታይ ኣብ ገለገለ ግን ዘየድልዮ ነገራት፣ ዘየድልየካ ብጫ፣ ዘየድልየካ ቀይሕ፣ ንጋንታ ሃስያ ዝኾነ ነገራት ክገብር ክትሪኦ ከለኻ ገለገለ እዋን ግን ኣሰካፊ እዩ። ግን ከምቲ ቅድሚ ሕጂ ዝነበረ ምግጫው ምስ ቲፎዞ ግን ኣብዚ እዋን እዚ ቀኒሱ ብምህላው እዚ ሓደ እፎይታ ኮይኑ ይስምዓኒ። ናብ ዜና ኤሚሊያኖ ማርቲነዝ ክንከይድ ኢና። ኤሚሊያኖ ማርቲነዝ ሓላው ልዳት ኣስቶን ቪላ እዩ። ከምኡውን ሓላው ልዳት ሃገራዊት ጋንታ ኣርጀንቲና ምዃኑ ይፍለጥ። እዚ ተጻዋታይ እዚ ኣብ ውድድር ዋንጫ ዓለም ብሉጽ ሓላው ልዳት ተሰምዩ ወርቂ ጓንቲ ምሽላሙ ዝዝከር እዩ። እዚ ተጻዋታይ እዚ ሃገራዊት ጋንታ ኣርጀንቲና ዋንጫ ዓለም ምስ ተዓወተት ዘርኣዮ ኣጸናብላ ኣካታዒ እዩ ዘሎ። ክሳብ እዚ ሕጂ እዋን ካብ ስነ ምግባር ወጻኢ ተባሂሉ እውን ብዙሕ ተዘሪብሉ እዩ። ቪየራ እውን ነዚ ተጻዋታይ እዚ ነቒፍዎ ኣሎ። ብዙሓት ካልኦት እውን ክነቕፍዎ ይስምዑ ኣለዉ። ካብዚ ውጽኢና ግን ኣስቶን ቪላ ነዚ ሓላው ልዳት እዚ ኣብ ወርሒ ጥሪ ኣብ ዝኽፈት መስርሕ ምስግጋር ተጻወትቲ ናብ መሸጣ ወይ ናብ ዕዳጋ ከተውርዶ እያ ተባሂሉ ዜናታት ይዝርጋሕ ኣሎ። ካበይ ዝብገስ እዩ? ሃገራዊት ጋንታ ኣርጀንቲና ድሕሪ 36 ዓመት ዋንጫ ከተልዕል ሓደ ብቐዳምነት ዝጥቀስ ድሕሪ ሊዮነል ሜሲ እንተልዩ ማርቲኔዝ እዩ፣ ሓላዊ ልዳት እዩ። ብፍላይ ብቕዓት ኣብ ምድሓን ፍጹም ቅላዓት ርኢናዮ ኢና። ኣብ ሰለስተ ወሰንቲ ፍጹም ቅላዓት ነታ ሃገራዊት ጋንታ በጃ ኮይንዋ። እዚ ብቕዓት እዚ ግን ደረጅኡ ዝሓለወ እዩ። ኣብዚ እዋን እዚ እውን ነቶም ብሉጻት ናይ 2022 ዝኾኑ ተረቂሖም ዘለዉ ተጻወቲ ሓደ ካብኦም ኮይኑ ኣሎ። በዚ ዘርኣዮ ብቕዓት። እዚ ጥራሕ ከይኮነ ሃገራዊት ጋንታ ኣርጀንቲና ኣብዚ እዋን እዚ እቲ ደረጃ ናብ ካልኣይ ደረጃ ኣብ ራንኪን ናይ ፊፋ ደይባ ኣላ። እዚ እውን ውጽኢት ናይ መን እዩ? ውጽኢት ናይቶም ሜሲን ማርቲኔዝን ካልኦትን ዘርኣይዎ ብቕዓት ኣብ ዋንጫ ዓለም እዩ። እዚ ብቕዓት እዚ ግን ብምንታይ ክስነ ነይርዎ? ስነ ምግባር። እስኻ ክትጽንብል ከለኻ እንታይ ዓይነት ጽንብል ትገብር ኣለኻ? እንታይ እዩ እቲ መልእኽቲ ከተመሓላልፎ ደሊኻ ዘለኻ? ሓደ ማንም ሰባት ኣይኮኑን እዞም ሰባት እዚኦም፣ ፍሉጣት ሰባት እዮም። ማዕረ ክንደይ ኣተኩሮ ኣብ ልዕሊኦም ኣሎ ርዱእ ነገር እዩ። ኣብ ከምኡ እውን ነገራት ደረጃ ንኽበጽሕ የድልዮ ነይሩ ድዩ? ኣየድልዮን እዩ ነይሩ። ማዕረ ክንደይ ከም ተሓጎሰ፣ ማዕረ ክንደይ ከም ዝጸንበለ ርኢና ኢና ኣብቲ ንባዕቱ። ኪኖኡ ግን ንኣንጻር ጋንታኻ ክትዝልፍ፣ ዘየድሊ ተግባራት ከተርኢ፣ ምንቅስቓስ ከተርኢ ግን ጽቡቕ ኣይኮነን። ብፍላይ ኣብ ልዕሊ ኪልያን ምባፐን ቹዋሜኒን እቲ ሪጎሎ ዝሰሓተን ደርኣዮ ድሃቦ መግለጺታት ማለት ካብ ሓደ ስፖርተኛ ዘይትጽበዮ እዩ። ሓደ ኸኣ ምኩር እዩ። ተመኽንየሉ ነገር ኣይኮነን። ወዲ 30 ዓመት እዩ። ምኽንያቱ ድሕሪ ዋንጫ ዓለም ናበይ ኢኻ ትመጽእ? ናብቲ ልሙድ ምንቅስቓስካ፣ ናብቲ ጋንታኻ እያ። እታ ጋንታ እውን ኣብዚ እዋን እዚ ጽልዋ ኮይኑ ይስምዓኒ። እቲ ተጻዋታይ ደርኣዮ ብቕዓት ዘይኮነ፣ እቲ ተጻዋታይ ደርኣዮ ስነ ምግባር እታ ጋንታ ክትጻወሮ ኣይከኣለትን ዘላ። ኡናይ ኤምረ እንታይ ውሳኔ ወሲኑ ዘሎ ኣብዚ እዋን እዚ? እቲ ኣቐዲሙ ኣብ ሰቪያ ዝፈልጦ ሓላዊ ልዳት ንኸምጽኦ እዩ ከም ምርጫ ወሲድዎ ዘሎ። ንያሲን ቦኖ ናይ ሞሮኮ ማለት እዩ። ብብቕዓት ደረጃ ተሪእናዮም፣ ብክእለት ደረጃ ይመዓራረዩ እዮም ክልቲኦም። ያሲን ቦኖ እውን ቀሊል ዘይኮነ ተራ እዩ ተጻዊቱ። ሞሮኮ ራብዓይ ደረጃ ዋንጫ ዓለም ንኽትሕዝ። ካብኡ ናብኡ ግን ኩሉ ግዜ እታ ተዓዋቲት እያ ብምሉእ እቲ ዓወታት ትሓፍሶ። ማርቲኔዝ ከኣ እቲ ዝበዝሐ ዓወታት ሓፊስዎ። ተመሊሱ ግን ኣብ ከምዚ ዓይነት ደረጃ ስለ ዝበጽሐ ኡናይ ኤምረ ዳርጋ ኣብ መጻብቦ ዝኣተወ ኮይኑ ይስምዓካ። ሓደ ያሲን ቦኖ ናብ ዝለዓለ ደረጃ ክኸይድ ይደሊ እዩ። ምስ ሴቪያ ብዙሕ ምንቅስቓስ ከርኢ ይጸንሐን ወራዳይ ብቐጻሊ ይጸንሐን ክወጽእ ምዃኑ እውን ኣፍሊጡ እዩ። በቲ ሓደ እውን ማርቲኔዝ ብዕድመ እውን ኣሰካፊ ክገብሮ ይኽእል እዩ። ከም ሓላዊ ልዳት ቅቡል እንተኾነ ስጋብ 40 ክጻወት እንተኾነ፣ ኡናይ ኤምረ ግን ምስቲ ማርቲኔዝ ዘለዎ ዘይምውህሃድ ኮይኑ ይስምዓካ። ኣቐዲሙ እውን ኡናይ ኤምረን ማርቲኔዝን ኣብ ኣርሰናል ተራኺቦም ነይሮም እዮም፣ ከም ኣሰልጣንን ሓላዊ ልዳትን። ኣብኡ እውን ገለ ምስሕሓባት ነይሩ እዩ። እዚ እውን ናቱ ጽልዋ ከይህልዎ ድብል ትንታነ እውን ኣሎ። ኤሚሊያኖ ማርቲነዝ ቅድሚ እዛ ናይ ሊቨርፑል ዝነበረቶም ጸወታ ኣብ ዝሃቦ ጋዜጣዊ መግለጺ ንምባፐ ዝገበረሉ ላግጺ ኣመልኪቱ ኣብ ዝተሓተተሉ፣ ኣብቲ ናይ ጽምብል እዋን ንስምዒትካ ክትቆጻጸሮስ ኣዝዩ ኣዝዩ ከቢድ እዩ እሞ ካብኡ ዝብገስ ክኸውን ይኽእል እዩ እምበር ብሕማቕ ዝተሓስበ ነገር ኣይኮነን ክብል ተዛሪቡ ነይሩ። ከምኡ ኢልካ ክትዛረብ ትኽእል ኢኻ። ድሕሪኡ ኸ ኣብቲ ፋይናል ጽምብል ገይሩ እዩ። ድሕሪኡ ናብ ኣብ ኣርጀንቲና ከይዱ ደርኣዮ ንኪልያን ምባፐ ትመስል ባምቡላ ሒዝካ ምጽምባል እንታይ ማለት እዩ? ምስ ዓሌታውነት ሰብኣውነት እውን ክተኣሳሰር ይኽእል እዩ። ክተኣሳሰር ይኽእል እዩ። ሕጂ ኣብዚ እዩ እቲ ጸገም። ሕጂ ንስኻ ድሌትካ መግለጺ ክትህብ ትኽእል ኢኻ። ግን ሓንሳእ ሓደ ነገር ምስ ጌጋ ምስ ፈጸምካ ናብ ተመሊስካ ካልኣይ ጌጋ ኣይትፍጸምን ኢኻ። ናብ ዝቕጽል ዜናና ክንሰግር ኢና። ጋክፖ ኣብ ዋንጫ ዓለም ብሉጽ ብቕዓት ዘንጸባረቐ መንእሰይ ተጻዋታይ ጋክፖ ምስ ሊቨርፑል ብ37 ሚልዮን ፓውንድ ንኽፍርም ኣብ ስምምዕ በጺሑ ከም ዘሎ ይግለጽ ኣሎ። ኣብዚ ናይ ጋክፖ ምስግጋር፣ መስርሕ ምስግጋር ማለት እዩ፣ ማንቸስተር ዩናይትድ ዝሕል ኢላ ዝቐረበት ኮይና ትስምዓካ። ቀዲማ እያ ማንቸስተር ዩናይትድ ንጋክፖ ከተሰጋግሮ ጠለብ ኣቕሪባ ከም ዝነበረት ዝግለጽ። እስከ ብኸመይ እያ ሊቨርፑል ተዓዊታትሉ? ጋክፖ ኸ ንሊቨርፑል ክሳዕ ክንደይ ከርብሓ ዝኽእል? ሓደ ድልየት ናይቲ ጋንታታት ኣብ ቦትኡ እዩ። ድልየተን ክገልጻ ክኽእላ እየን። ኣብ ዝኾነ ተጻዋታይ ድልየት ከም ዘለወን ተገዳስነት ከም ዘለወን ይገልጻ እየን። እቲ ቀንዲ ነገር ግን መን እያ ኣቐዲማ ምስቲ ተጻዋታይን ምስታ ክለብን ዝያዳ ዝርርብ ተካይድ፣ ወግዓዊ ዝኾነ ዝርርብ። ምኽንያቱ ምስቲ ተጻዋታይ ኣይኮንካን ጥራሕ ትዛረብ። ሓደ ምስ ጋንታ ክትዛረብ ኢኻ። ምስ ሓንቲ ጋንታ ኣብ ውዕል ስለ ዘሎ ተጻዋታይ ማለት እዩ። ካልኣይ ምስ ወኪል ናይቲ ተጻዋታይ ኣብቲ ናይ ብሕታዊ ነገራት ናይቲ ተጻዋታይ ድሓቶ ነገራት ስለ ዘሎ ኸኣ ካልኣይ ዝርርብ ተካይድ ኢኻ። እዚ ኩሉ ነገራት ምስ ኣማላእኻ ኢኻ ኣፍካ መሊእኻ ብዛዕባ ሓደ ተጻዋታይ ከተሰጋግሮ ደይ ምስግጋሩን ኣብ ግምት ተእትዎ ትኽእል። ኣብዚ ናይ ጋክፖ ጉዳይ ተልዩ ታንሃግ ኣብ ልዕሊ ተጻዋታይ ዘለዎ ተመስጦ ልዕሊ ማንም ኣሰልጣኒ ተዛሪቡ እዩ። ከም ኣሰልጣኒ ግን ንስኻ ድልየትካ ክትዛረብ ትኽእል ኢኻ። ተግባራዊ ነገር ግን እንታይ እዩ? ሊቨርፑል ስለምንታይ ኣብ ልዕሊ ማንቸስተር ዩናይትድ ቀዲማ ተዓዊታ ተልክኒ ኸኣ፣ ሊቨርፑል ኣብዚ እዋን እዚ ካብ ግዜ ናብ ግዜ ኣብ ተጻወታ ድወርድ ዘሎ ሃስያ ንምፍዋስ እዩ። ዮርጋን ክሎፕ እንታይ ክብል እዩ ተዛሪቡ? ንሕና ኣብ ቅልስ ኢና ዘለና። ቅልስ ንምንታይ? ሰለስተ ነጥቢ ደይኮነስ ናብ ቦታና ንምምላስ፣ መጀመርታ ናብ ብቕዓትና ንምምላስ ከም ሊቨርፑል፣ ድሕሪኡ ናብ ብዛዕባ ደረጃና ክንዛረብ ንኽእል። ሕጂ እታ ጋንታ ማዕረ ክንደይ ኣብ ብዙሕ ቦታታት ብሰንኪ መስበርቲ ተሃስያ ከም ደላ ሓደ ኣብነት እዚ። ዲያዝ ንባዕሉ፣ ዲያዝ ዝኣክል ተጻዋታይ ቀልጢፉ ካብ ፖርቱጋል መጺኡ ኣብ ፕሪምየር ሊግ ቀልጢፉ እዩ ሰጢሙ። ምስታ ጋንታ እውን ዳርጋ ናይቲ ሳዶ ማኔ ቦታ ዳርጋ ተኪእዎ እዩ ድበሃል ነይሩ። ዲያዝ ምስ ተሰበረ ንባዕሉ ድፈጠሮ ሃጓፍ፣ ጆታ ምስ ባሩ ፈጢርዎ ደሎ ሃጓፍ፣ ከምዚኦም ዓይነት ጸለውቲ ተጻወትቲ፣ ማንም ተጻወቲ ደይኮኑስ ጸለውቲ፣ ጸወታ ክቕይሩልካ ድኽእሉ፣ ውጽኢት ክህቡኻ ድኽእሉ ተጻወትቲ፣ ከምዚኦም ዓይነት ተጻወትቲ ትኸስር ተኾንካ ንዖም ድመስሉ ተጻወትቲ ኢኻ ክተምጽእ ዘለካ። ስለምንታይ? ተወዳደርነት ስለ ዝኾነ። ክትወዳደር ተኾንካ ብምንታይ ኢኻ ክትወዳደር? ሓደ ብዓቕምኻ ትወዳደር፣ ብተምጽኦም ተጻወትቲ ኣምጺእኻዮም ግን ማዕረ ክንደይ ትጥቀመሎም። እቲ ቀንዲ ነገር ኣብ ናይ ጋክፖ ዕድሚኡ ኮይኑ ይስምዓና። ወዲ 23 ዓመት እዩ። ሓደ እዚ እዩ። ካልእ እውን ምስ ግዜ ክልወጥ ዝኽእል ተጻዋታይ እዩ። ምክንያቱ ምስቲ ናይ ዮርጋን ክሎፕ ሲስተም ዝኸይድ ተጻዋታይ እዩ። ተዓጻጻፍነት ዘለዎ ተጻዋታይ እዩ። ምንባብ ምስ ደቂ ጋንትኡ ኣብ ሆላንድ ዝያዳ ርኢና እዩ። ማምፊስ ዲባይ ኣብ ደይነበረሉ እዋን ነቲ ቅድሚት መሪሕነት ሒዙ ነታ ሃገራዊት ጋንታ ስጋዕ ብኣርጀንቲና ትሰዓር ዳርጋ ዓቢ ተራ ተጻዊቱ እዩ። ስለዚ እዚ ንባዕሉ ደፋኢ ሓይሊ ኮይኑ ይስማዓኒ። ንባዕሉ እቲ ዋግኡ 37 ኣብዚ እዋን እዚ ክትሪኦ ከለኻ ደሓን እዩ፣ የዋጻካ እዩ። ስለምንታይ? ዕድመ ኣሎ፣ ኮንትራት ኣሎ። 37 ጥራሕ ኣይኮነን ግን ኣብ ልዕሊኡ እውን ሊቨርፑል ዘቕረበቶ ተወሳኺ ነገራት ኣሎ። እቲ ተወሳኺ ነገራት ትብሎ እሳ ግን እንታይ እያ? እቲ ተጻዋታይ ኣብ ሊቨርፑል ምስ መጸ ብደርእዮ ብቕዓት እታ ጋንታ ካብ ግዜ ናብ ግዜ እንዳወሰኸቶ ክትከይድ ምዃና፣ ንመበገሲ ግን 13 ሚልዮን ብላዕሊ ሂባቶ ከም ደሎ እዩ ዝዝረብ ደሎ። ሕጂ እታ ጋንታ ከመይ ገይራ ክትጥቀመሉ እዩ እቲ ሓሳብ። እቲ ተጻዋታይ ሓደ ቆማት እዩ፣ ክእለት ኣለዎ፣ ኩዕሶ ከጽንሕ ዝኽእል ተጻዋታይ እዩ። እዚ ብልጫታት ኣለዎ። ንባዕሉ እውን ቶታል ፉትቦል ዝጻወት ተጻዋታይ ምዃኑ እዩ። ቶታል ፉትቦል ማለት 4-3-3 ምስ ተቐያየሪ ባህርያት ናይ ጻማውታ ጋንታኻን ኣንጻር ጋንታኻን ትቅይሮ ትኽእል ተጻዋታይ እዩ። ክልተ ነገራት እዩ። ሓደ ክልቲኡ እግሩ ጽቡቕ ጻወት ምልከት ኣለዎ፣ ሄደር እዩ። እዚ እውን ዳርጋ ኣብ እዋን እዚ ኣብ ሊቨርፑል ዲያዝን ደርእዮ ነበረ ባህርያት እዩ። ኑኔዝ ግን ከምቲ ዝድለ ብዙሕ ትጽቢት ተገይሩሉ ከምኡ ዓይነት ዘይምዃኑ ኑኔዝ እውን ዝያዳ ግዜ እንዳሃብካ ንምቅያር ኮይኑ ይስማዕኒ፣ ትንፋስ ምሃብ ንኑኔዝ ኮይኑ ኸኣ ይስማዕኒ። እምበኣርከስ ክቡራት ተኸታተልትና ናይ ሎሚ ትሕዝቶና ኣብዚ ክንፍጽም፣ ከም ወትሩ ላይክን ኮመንትን ብምግባር ዘለኩም ደገፍ፣ ርእይቶን ነቐፌታን ሃቡና ኢኹም። ብዝተረፈ ሰላም ወሰናይ።